ምምሕዳር ከባቢ ሽዕብ ካብ ከበሳ ብዝወርድ ወሓይዝ ዝለምዕ ሰፊሕ ናይ ሕርሻ መሬት ኣለዎ። እቲ መሬት ሓንሳብ ምስ ሰተየ ድማ ብውሕዱ ክልተ ምህርቲ ይህብ። ሓረስቶት እዚ ከባቢ ኣቐዲሞም ግራውቶም ኣብ ምድልዳል ብዘካየድዎ ጻዕሪ ብርኩት ምህርቲ ክሓፍሱ ትስፉዋት ምህላዎም ይገልጹ ኣለዉ። ወኪል ኤሪና ዞባ ሰሜናዊ ቀይሕ ባሕሪ ኢብራሂም ዑመር ንዘዳለዎ ጸብጻብ ፍሮይን ፍጹም። ሓረስቶት ምምሕዳር ከባቢ መንሸብ ንኡስ ዞባ ሽዕብ ካብ በረኽቲ ጎባታት ዝወረደ ውሕጅ ተጠቒሞም ኣብ ኣስታት 2000 ሄክታር ዘልምዕዎ ዘራእቲ ኣብ ትስፉው ኩነታት ከም ዝርከብ ንኤሪና ብዝሃብዎ ሓበሬታ ገሊጾም። ንሳቶም ሎም ዘበን ክራማት ከበሳ ድኹም እኳ እንተነበረ፣ ኣቐዲሞም ግራውቶም ኣብ ምድልዳል ብዘካየድዎ ጻዕሪ ግና ዝወረደ ውሕጅ ኣብ ጥቕሚ ከም ዘውዓልዎ ብምጥቃስ፣ ምስ ናይ ዝሓለፈ ዓመት ብምንጽጻር ሎም ዓመት ዝሓሸ ምህርቲ ክሓፍሱ ተስፋ ከም ዘለዎም ሓቢሮም። ብያታዊ ኣገባብ ዘዳልውዎ ዓገም ገለ ክፋሉ ብውሕጅ ተሰይሩ ናብ ባሕሪ ከም ዝኣተዎ ዝሓበሩ ኣቶ መሓመድ እብራይን ኣቶ ሓምድ ተክረራይን፣ እቲ ስራሕ ልዕሊ ጉልበት ሰብን ኣብዑርን ብምዃኑ ንዝበለጸ ውጽኢት ኣብ ርእሲ እቲ ዘካይድዎ ዘለዉ ስራሕ ናይ ማሽነሪ ሓገዝ ከም ዘድልዮም ኣገንዚቦም። ኣብ ገለ ከባቢታት ዝተቐልቀለ ጋንሸራ ጉድኣት ከየውረደ ንምጥፍኡ ድሮ ሚኒስትሪ ሕርሻ ስጉምቲ ክወስድ ጀሚሩ ከም ዘሎ ዝሓበረ ኣቶ እብራሂም ዓብደላ፣ ብሰንኪ ዘይምዕሩይ ኣሰታትያ ኣብ ገለ ከባቢታት ዘይተመጣጠነ ምህርቲ ይረአ ስለ ዘሎ፣ ኣብ ዓመት ክልተ ግዜ ዝሕፈስሉ መሬቶም ብግቡእ ንኽጥቀምሉ ምእንቲ ሓባራዊ ጻዕሪ ክካየድ ጸዊዖም። ሓረስቶት መንሸብ ኣብ መወዳእታ ብህሉው ኩነታት ዘራእቶም ከይተዛነዩ፣ ምህርቶም ክሳብ ኣብ ቆፎኡ ዝኣቱ ጻዕሮም ከም ዘበርኹ ብምግላጽ፣ ኣብ ጎኒ ኣባላት ሚኒስትሪ ሕርሻ ኮይኖም ንዝተራእየ ጋንሸራ ንምጥፋእ ይጽዕሩ ከም ዘለዉ ኣረጋጊጾም። ብዘይካዚ ኣብ ገድገድ፣ ቱሊክ፣ ግዕኔብ፣ ብሴስ፣ ሸልሸላን ካልእ ከባቢታትን ዝርከብ ዘራእቲ ኣብ ጽቡቕ ኩነታት ከም ዘሎ ካብ ምምሕዳር ንኡስ ዞባ ሽዕብ ዝተረኽበ ሓበሬታ የመልክት። ኣብ ንኡስ ዞባ ሽዕብ ኣስታት 10,000 ሄክታር ናይ ሕርሻ መሬት ከም ዘሎን ልዕሊ 4,000 ሄክታር ካብኡ ይለምዕ ከም ዘሎን ሰነዳት እቲ ምምሕዳር የነጽር።